ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ነቲ ኣብ እስራኤል ሎሚ ኣብ መንጎ ኤርትራውያን ዘጋጠመ ኩነታት ብዝምልከት ወፂኡ ዘሎ ሓደሽቲ ጸብጻባትን ቀዳማይ ሚኒስትር እስራኤል ዘሕለፎ ትእዛዝን ኣብ ኖርወይ እውን ብተመሳሳሊ ኣብ መንጎ ኤርትራውያን ኣጋጢሙ ዘሎ ጎንፂ ዝድህስስ ትሕዝቶ ክህልወና እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሰብስክራይብ ክትገብሩን ነታ ናይ ደወል ምልክት ክትጥውቁን ብክብሪ ይዕድመኩም። ኣብ እስራኤል ሎሚ ቀዳም ኣብ መንጎቶም ነቲ ኣብ ኤርትራ ዘሎ መሪሕነት ዝድግፉን ዝቃወሙን ድሕሪ ዝተፈጥረ ግጭት ፖሊስ እስራኤል ድሕሪ ቀትሪ ነገራት ከም ዘተሃዳድኦ ክገልጽ እንከሎ፣ ብሓፈሻ ወፂኡ ኣብ ዘሎ ጸብጻብ ድማ ብድምር 140 ውልቀ ሰባት ከም ዝተጎድኡ ተገሊጹ። ዝበዝሑ ካብቶም ኣብዚ ጎነጽ ዝተጎድኡ ናብቲ ኤቺሎቭ ሆስፒታል ዝተባህለ ኣብ ተል ኣቪቭ ዝርከብ ሆስፒታል ከም ዝተወስዱ ክሕበር እንከሎ፣ ሓላፊ ናይቲ ሆስፒታል ድማ ነቲ ኩነታት ክገልጾ እንከሎ፣ ድሕርቲ ካብ 2000 ዓመተ ምህረት ክሳብ 2005 ብፍልስጤማውያን ካልኣይ ኢንቲፋዳ ተባሂሉ ዝተገልጸ ዝተላዕለ ተቃውሞ ድሕሪ ምግጣሙ ዝተረኣየ ቁጽሪ ጉድኣት፣ እዚ ሕጂ መጺዎም ዘሎ ቁጽሪ ጉድኣት ድሕርቲ እዋን እቲ ዝረኣይዎ ዝበዝሐ ምዃኑ ገሊጹ። ናይ ሆስፒታል ኤቺሎቭ ላዕለዋይ ፕሮፌሰር ሮኒ ጋምዙ እቲ ናብዚ ሕክምና መጺ ዘሎ ቁጽሪ ዝተጎድአ ድሕርቲ ኣብ ካልኣይ ኢንቲፋዳ ብናይ ግብረ ሽበራ መጥቃዕቲ ዘጋጠመ መጉዳእቲ ዝበዝሐ እዩ ድሕሪ ምባል፣ ብመሰረት ንሱ ዝሃቦ ሓበሬታ ኣብቲ ሕክምና 43 ክሕከም ዘለዎ መጉዳእቲ ዝሓዙ ኣብቲ ጎነጽ ዝተሳተፉ ኤርትራውያን ከም ዝመጽዎም፣ ካብኦም ድማ 14 እቲ መጉዳእቶም ሓደገኛ ምዃኑ እዩ ገሊጹ። እቶም ሓደገኛ መጉዳእቲ ዘለዎም ድማ ብቁልጡፍ መጥባሕቲ ከም ዝተገብረሎምን ኣብዚ እዋን ከኣ ኣብ ናይ ህጹጽ እዋን ክፍሊ ከም ዘለዉ እዩ ገሊጹ። ዝበዝሑ ካብቶም ዝተጎድኡ ግና መጉዳእቶም ካብ ፎኪስ ክሳብ ማእከላይ ምዃኑ ሓቢሩ ኣሎ። ብዛዕባ ተኽእሎ ህይወት ናይ ምስኣን ኣመልኪቱ ድማ እዚ ሓላፊ ናይዚ ሆስፒታል ክሳብ ሕጂ ህይወት ከስእን ይኽእል እዩ ዝበልናዮ ሓደጋ ኣይገጠመናን ኣሎ። ይኹን እምበር ኣፍካ መሊእኻ ንኽትዛረብ እቲ እዋን ጌና እዩ ዘሎ ክብል እዩ ተዛሪቡ። ካብቶም ብሓፈሻ ኣብዚ ናይ ሎም መዓልቲ ጎንፂ ተጎዲኦም ዘለዉ 140 ውልቀ ሰባት እቶም 30 ኣባላት ፖሊስ ኮይኖም፣ እቶም ካልኦት 110 ግና እቶም ኣብ ክልተ ደንበ ዝተኸፈሉ ነቲ ኣብ ኤርትራ ዘሎ መሪሕነት ዝድግፉን ዝቃወሙን ሎሚ ዝተጓነጹ ኤርትራውያን ሓተቲ ዕቑባ ምዃኖም ተገሊጹ ኣሎ። ድሕሪ እዚ ዘጋጠመ ጎንፂ ሆስፒታል ኤቺሎቭ ቀንዲ መደበር ናይቶም ዝተጎድኡ ድሕሪ ምዃኑ ናብቲ ሕክምና ብማእዝ ዝቑጸሩ ሓካይምን ነርስታትን ብህጹጽ ከም ዝተጸውዑን ካብቶም ክሕከሙ ናብቲ ሕክምና ዝመጹ ዝተጎድኡ ኤርትራውያን ሓተቲ ዕቑባ ድማ ገለ ናይ ርእሲ መጥባሕቲ ከም ዝተገብረሎምን መብዛሕትኦም ካብቶም ሓያል መጉዳእቲ ዘጋጠሞም ድማ ገሊኦም ኣብ ክፍሊ ህጹጽ እዋን፣ ኣብ ክፍሊ መጥባሕቲ ወይ ድማ ኣብ ተራ ተሓከምቲ ዝደቀስሉ ክፍልታት ከም ዘለዉ እዮም ገሊጾም። መብዛሕትኡ እቲ ነዞም ኤርትራውያን ሓተቲ ዕቑባ ገጢሞም ዘሎ መጉዳእቲ ማህረምቲ ጥይት፣ ናይ ካራ መውጋእትን ናይ ርእሲ ምፍጋእን ምዃኑ እውን ተገሊጹ። ኣብ ርእሲ እቲ ናብ ሆስፒታል ኤቺሎቭ ዝኸድዎ ድማ ገለ መጉዳእቲ ዘጋጠሞም ናብ ሼባ ሜዲካል ሰንተር፣ ወልፍሶን ሜዲካል ሰንተር፣ ሻሚር ኣሳፍ ሃሮፈህ ሜዲካል ሰንተር ከምኡውን ናብ ቤሊንሶን ሜዲካል ሰንተር ዝተሰጋገሩ ዝተጎድኡ ሓተቲ ዕቑባ ከም ዘለዉ ተገሊጹ። ኣብ መስርሕ ምሕካም ናይቶም ዝተጎድኡ ገለ ምድንጓያት ከም ዝነበረ ሕክምና ገሊጹ ዘሎ ኮይኑ፣ እቲ ቀንዲ ምኽንያት ከኣ ገለ ካብቶም ዝተጎድኡ ብገዛእ ዋኒኖም ናብቲ ሆስፒታል ድሕሪ ምምጽኦም ከም ዝኾነ፣ እቲ ሆስፒታል ከኣ ነገራት ንኽርዳእ ግዜ ከም ዝወሰደሉን እንታይ የጋጥም ከም ዘሎ ምስ ፈለጠ ግና ሽዱሽተ ናይ መጥባሕቲ ክፍልታት ጥርሑ ከም ዝገበረን ተወሰኽቲ ሓካይምን ነርሳትን ከም ዝጸውዐን ኣፍሊጡ። ናብቲ ሕክምና ዝመጹ ከኣ ካብ ክልቲኦም ወገናት ምዃኖም፣ ማለት ካብቶም ደገፍትን ተቃወምትን ምዃኖም ክግለጽ እንከሎ፣ እቲ ሕክምና ከኣ እቲ ብደገ ዝተረኣየ ጎንፂ ናብቲ ሕክምና ከይላባዕ ነቶም ክሕከሙ ዝመጹ ደገፍትን ተቃወምትን ኣብ ዝተፈላለየ ክፍልታት ፈልዩ ይሕክሞም ምህላው እውን ተገሊጹ። እቶም መጉዳእቲ 30 ኣባላት ፖሊስ ድማ መብዛሕትኡ መጉዳእቶም ካብ ዝተደርበየ የእማንን ነገራትን ምዃኑ ተገሊጹ ኣሎ። ፖሊስ ድሕሪ ቀትሪ ነገራት ኣብ ትሕቲ ቁጽጽር ድሕሪ ምእታዉ ነቶም ኣብቲ ጎንፂ ዝተሳተፉ ካብ ክልቲኡ ደንበታት ዝኾኑ ኤርትራውያን ሓተቲ ዕቑባ ነናብ ዝነብሩሉ ከባቢ ንኸብጽሖም ኣውቶቡሳት ከም ዘዳለዉ እውን ዘ ታይምስ ኦፍ እስራኤል ጸብጺባ ኣላ። ፖሊስ ከኣ ነገራት ኣብ ትሕቲ ቁጽጽር የእቲናዮ ኣለና ድሕሪ ምባል ካብ ክልቲኦም ወገናት 39 ውልቀ ሰባት ኣብ ትሕቲ ቀይዲ ከም ዘእተዉ እውን ገሊጹ። ብዛዕባ እዚ ሎሚ ዘጋጠመ ኩነታት ቀዳማይ ሚኒስትር እስራኤል ቤንያሚን ናታንያሁ ሓበሬታ ከም ዝበጽሖ ማዕከናት እስራኤል ገሊጸን ዘለዋ ኮይነን፣ እቲ ቀዳማይ ሚኒስትር ከኣ ብመንገዲ ቤት ጽሕፈቱ ገይሩ ንሚኒስተር ውሽጣዊ ጸጥታ እታ ሃገር ኢታማር ቤንገቪር ከምኡ ድማ ንሓላፊ ፖሊስ እስራኤል ኮቢ ሻባታይ ነገራት ኣብ ትሕቲ ቁጽጽር ንኸእትዉ ትእዛዝ ከም ዘመሓላለፈ ተገሊጹ። ኣብቲ እቲ ቀዳማይ ሚኒስተር ናብዞም ላዕለዎት ሰበ ስልጣን ዘመሓላለፎ ትእዛዝ ህዝባዊ ስርዓት ናብ ንቡር ንኽመልሱ ከንቀሳቐሱ ኣዚዙ እዩ ዝብል። ኣኽበርቲ ሕጊ እስራኤል እቲ እናተመላለሰ ዝተጓሃረ ሎሚ ዘጋጠመ ጎንፂ ኣብ ክቆጻጸርዎ ዘይክእሉሉ ደረጃ ምስ በጽሐ፣ ብጀካቶም ድሮ ኣብቲ ከባቢ ዝተዋፈሩ ሓይልታት ፖሊስ ኣማኢት ኣባላት ፖሊስ ናብ ደቡብ ተል ኣቪቭ ኣዋፊሮም እዮም ጸኒሖም። ኣብ ዝሓለፈ ወርሒ እውን ኣብ ሽወደንን ካናዳን ኣብ ዝነበረ ፌስቲቫል ኤርትራውያን ኣብ መንጎ ደገፍትን ተቃወምትን ድሕሪ ዝተፈጠረ ዕግርግር ብዙሓት ኤርትራውያን ተጎዲኦም ምንባሮም ይፍለጥ። ነቲ ኣብ ኤርትራ ዘሎ መሪሕነት ዝቃወሙ ኤርትራውያን እቲ ኣብ ዝተፈላለየ ከተማታት ኤውሮጳን ኣሜሪካን ኣሜሪካን ከምኡ ድማ ኣብ እስራኤል ዝካየድ ባህላዊ ፌስቲቫላት ኤርትራ ንመንግስቲ ኤርትራ ንፖለቲካዊ ፕሮፓጋንዳን ከም ምንጪ ገንዘብን ኮይኑ የገልግል ኣሎ ብምባል እዮም ዝቃወምዎ። ሰብ መዚ ኤርትራን እቶም ኣብ ወጻኢ ሃገራት ኮይኖም ዝድግፍዎም ኤርትራውያንን ግና እቲ ፌስቲቫላት ንባህላውን ማሕበራውን ውህደት ህዝቢ ኤርትራ ዘደንፍዕ እዩ ክብሉ እዮም ዝማጎቱ። ኣብ እስራኤል ኣብዚ እዋን ልዕሊ 18,000 ኤርትራውያን ሓተቲ ዑቕባ ከም ዘለዉ ሰነዳት ውድብ ሕቡራት ሃገራት ይሕብሩ። መብዛሕትኦም ካብ ግዱድ ሃገራዊ ኣገልግሎት ሃዲሞም ንምድረ በዳ ሲና ሰጊሮም ድሕሪ ብዙሕ መከራ ናብታ ሃገር ከም ዝኣተዉ እዩ ዝግለጽ። መንግስቲ እስራኤል ቅድሚ ሕጂ ንኤርትራውያን ሓተቲ ዑቕባ ንምስጓግ ብዙሕ ፈተነታት ገይሩ እኳ እንተነበረ፣ እቲ ፈተነኡ ከይተዓወተ ዝተረፈ ኮይኑ፣ ኣብዚ እዋን ከኣ ኣብ እስራኤል ዝነብሩ ኤርትራውያን ዘይርጉእ መጻኢ ህይወት እዩ ዘለዎም። ካልእ እዚ ከምዚ ኢሉ እንከሎ ድማ ኣብ ኖርወይ ሎሚ እውን ኣብ በርገን እትበሃል ከተማ ኣብ መንጎ ኣዳራሽ ተኻርዮም መደብ ከካይዱ ዝወጠኑ ነቲ ኣብ ኤርትራ ዘሎ መሪሕነት ዝድግፉ ኤርትራውያንን ነቲ መደብ ዝተቃወሙ ደለይቲ ለውጢ ዝኾኑ ኤርትራውያን ድሕሪ ዘጋጠመ ጎንጺ ሓደ ውልቀ ሰብ መጉዳእቲ ኣጋጢምዎ ከም ዘሎ ማዕከናት ዜና ኖርወይ ገሊጸን። እቲ መደብ ከይካየድ ዝተቃወሙ ኤርትራውያን ሓተቲ ዑቕባ ካብ ንግሆ ኣትሒዞም ኣብቲ ከባቢ ክእከቡ ከም ዝጀመሩን ፖሊስ ነቲ ኩነታት ብቐረባ ይከታተሎ እኳ እንተነበረ ኣጋ ሰዓት 1 ድሕሪ ቀትሪ ግና ጎንጺ ከም ዝጀመረን ብየማንን ካልእ ነገራትን ድማ ከተሃራረሙ ከም ዝጀመሩ እዩ ተገሊጹ። ሰዓት 3 ፖሊስ ዘንብዕ ጋዝን ናይ ኤሌክትሪክ ብረትን ሒዙ ብምምጻእ ነቲ ዝነበረ ዕግርግር ኣብ ትሕቲ ቁጽጽር ክእትዎ ከም ዝፈተነን ፖሊስ ከኣ ብቐጥታ ምስቶም ነቲ ሰላማዊ ሰልፊ ዘዳለዉ ወገናት ከም ዝተዘራረበን ነገራት ኣብ ትሕቲ ቁጽጽር ንኽእቱ ከም ዝሰርሐን ተገሊጹ። እቶም ነቲ መደብ ዘዳለዉ ማሕበር ኤርትራውያን ሆርዳላንድ ዝተባህለ ጉጅለ ነቲ መደብ ዘካየዱሉ ዳስ ንምድላው ኣጋይሽ ካብ ሰዓት 2 ጀሚሮም ንኽመጹ ሓበሬታ ሰዲዶም እኳ እንተነበሩ፣ ኣጋይሽ ናብቲ ቦታ ኣብ ዝመጹሉ ግና ተቃወምቲ ናይቲ መደብ ኣብቲ ቦታ ከም ዝጸንሕዎምን ኣብ መንጎኦም ድማ ምትህርራም ዝነበሮ ጎንጺ ከም ዝተላዕለን እዩ ፖሊስ ሓቢሩ። እቶም ነቲ መደብ ዝተቃወሙ ኤርትራውያን ሓተቲ ዑቕባ እቲ ዝካየድ ዘሎ መደብ ምስቲ ኣብ ኤርትራ ዘሎ መሪሕነት ርክብ ኣለዎ ብምባል ክስረዝ ሕቶ ከም ዘቕረቡ ፖሊስ ዝገለጸ ኮይኑ፣ ኣቦ ወንበር ናይቲ ነቲ መደብ ዘካየዱ ዘለዉ ማሕበር ዝኾነ ሕድሩ ገብረ ሚካኤል ብወገኑ ንሓንቲ ቢቲ እትበሃል ናይ ኖርወይ ማዕከን ኣብ ዝሃቦ ሓበሬታ እቶም ዝቃወሙ ዘለዉ ሰልፈኛታት ናብቲ ኣዳራሽ ንኸይኣትዉ ክኽልክልዎም ከም ዝኽእሉ እዩ ገሊጹላ። ንሱ ወሲኹ ነዛ ማዕከን ብዛዕባ እዚ ጉዳይ ኣቐዲሙ ኣብ ሽወደን እውን 55 ውልቀ ሰባት ተጎዲኦም ብምንባሮም ስክፍታታት ከም ዝነበሮም ገሊጹላ ኣሎ። ፖሊስ ነቲ ዝነበረ ባእሲ ኣብ ትሕቲ ቁጽጽር ንምእታው ዘንብዕ ጋዝ ዝተጠቀመ ኮይኑ፣ ሓደ ናይ ዓይኒ ምስክር ከኣ እቶም ተቃወምቲ ነቶም ፖሊስ ነዚ ትድግፍዎ ኣለኹም፣ ነቲ ፌስቲቫል ጠጠው ኣብልዎ ዝብል ጻውዒታት እንዳቐረቡሎም ከም ዝሰምዐ ገሊጹ ኣሎ። ፖሊስ ኣብ መወዳእታ ኣብ ዝሃቦ መግለጺ እቶም ነቲ መደብ ዝቃወሙ በጀካ ምስቲ መደብ ምስ ካልእ ዝኾነ ይኹን ሽግር ከም ዘይብሎምን ንኻልእ ስግኣት ኣይኮነን ድሕሪ ምባል፣ ንድሕነቶም ግና ውልቀ ሰባት ካብቲ ከባቢ ክርሕቁ ኣለዎም ክብል እንከሎ፣ እቲ ተሓሲቡ ዘሎ መደብ ድማ ሰዓት 8 ናይ ምሸት ክጅምር እዩ። ከም ፖለቲካዊ መደብ እዩ ተመዝጊቡ ዘሎ። እዚ ድማ ኣካል ዴሞክራሲ ናይዚ ሃገር እዩ። ስለዚ ኣይሰረዝናዮን። ስለዚ ኸኣ እቲ መደብ ከምቲ ዝተሓስበሉ ክካየድ እዩ ድሕሪ ምባል፣ ዝኾነ ብሕጂ ክወስድዎ ዝኽእሉ ስጉምቲ ድማ ሕጂ መግለጺ ክህበሉ ከም ዘይደሊ እዩ ፖሊስ ሓቢሩ ዘሎ። በጀካ እዚ ፖሊስ ብጀካ እቲ ሓደ ዝተጎድአ ኣብ ትሕቲ ቀይዲ ዘእተዎም ኮነ ዝተጎድኡ ውልቀ ሰባት የለውን ብምባል፣ ነገራት ኣብዚ እዋን ኣብ ትሕቲ ቁጽጽር ኣትዩ ኣስታት 20 ዝበጽሓ ናይ ፖሊስ መካይን ከም ዘለዋ እውን ሓቢሩ ኣሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።